በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክፉእ ተዛሪበ እንተኮይነ ክፉእ ምዃኑ መስክር፣ ጽቡቕ ተዛሪበ እንተኮይነ ግና ስለምንታይ ትወቃዕኒ ኣለኻ? ጎይታና መጀመርያ ተወስደ ክፍኣትን ተንኮልን ናብ ዝመልአ ሽማግለ ናብ ሃና ነበረ። ብመሰረት እቲ ሕጊ በይኑ ንኽምርምር ስልጣን እኳ እንተዘይነበሮ ኣእሲሩ ክሳዕ ውሽጢ ኣምጾ ኣብ ቅድሚኡ ምሳቆሞ ንጎይታና ብዛዕባ ደቀ መዛሙርቱን ብዛዕባ ትምህርቱን ሓተቶ። ጎይታና ክምህር ከሎ ሊቃነ ካህናትን ሃናን ቀያፋን ብዙሕ ግዜ ሰሚዖሞ እዮም። ስልጣን መን ሃበካ ኢሎም እውን ሓይቶሞ ነይሮም። ብምስላ ክምህር ከሎ ምስላ ተዛረበሎ ብዛዕባኦም ከም ዝኾነ ፈሊጦም እውን ይሓርቁ ነበሩ። ሕጂ ምስ ኣእሰሮን ምስ ኣምፅኦን ግና ትምህርቱ ሰሚዑ ከም ዘይፈልጥ ኮይኑ ከም ጋሻ ሓተቶ። ጎይታና ኣነ ንዓለም ብግሁር እየ ተዛረብክዋ፣ ኩሉ ሰዕ እውን ኣብቲ ኣይሁድ ዝእከብሉ ዘበለ ኣብ ቤት ጸሎት ኣይሁድን ቤት መቕደስ ንምህር ነበርኩ። ብሕቡእ ተዛረብክዎ ሓንቲ እኳ የብለይን። ንምንታይ ከ ንኣይ ትሓተና ኣለኻ? ነቶም ዘረባይ ዝሰምዑ ዝነበሩ ሕተቶም እንሆ ንሳቶም ነቲ ኣነ ዝተዛረብክዎ ይፈልጡ እዮም ኢሉ መለሰሉ። እዚ ክብል እንከሎ ኣብኡ ቆይሙ ዝነበረ ካብ ካልኦት ሓደ ንሊቀ ካህናትሲ ከምዚ ኢልካ ትምልስ ኢሉ ንኢየሱስ ብፅፊዕ ይትሃረሞ። ንሊቀ ካህናት ኦሪት ክሕጎስ ኢሉ ሊቀ ካህናት ሓድሽ ኪዳን ገጹ ብፅፊዕ ይትሃረሞ። ገጽ ጎይታና ብፅፊዕ ትምህራሙ ካብታ ሰዓት እያ ጀሚሩ ን18 ሰዓታት ንዝቕፅል መሃረምትን መግረፍትን ጎይታ ጀማሪ ኾነ። ነቢይ ዳዊት ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብላ ኣሎ። ዎ እግዚኣብሔር ንገጽካ ይትሕባ ኣለይ ኢሉ ንዘመረሉ ገጽ ኣምላኽ እዚ ጊላ ብፅፊዕ ይትሃረሞ። መላእኽቲ ክርእይዎ ንዘይከኣሎም ብኽልተ ክንፎም ገጾም ብኽልተ ክንፎም እግሮም ሸፊኖም ንዝቖምሉ ፈጣሪ ገጹ ብፅፊዕ ይትሃረሞ። ነቢይ ሙሴ በጃኻ ገጽካ ርአኒ ኢሉ ንዝለመኖ ገጽ ፈጣሪ ሓደ ጊላ ብፅፊዕ ክሃርሞ ከሎ እንተዝርኢ እንታይ እምበለ ነይሩ? ቅዱስ ኤፍሬም ነዚ ጊላ ከምዚ ብምባል ይሓቶ፣ ኣንታ ክፉእ ጊልያ እስከ ንገረኒ ንጎይታና ስለምንታይ ብፅፊዕ ትሃረምካዮ? ኣብ ጥንታዊ ስርዓት ባርነት ባርያታት ኩሎም ናፃ ኣብ ዝወፅሉ ዕለት ናፅነቶም ክቕበሉ ኢሎም ጎይቶቶም ብፅፊዕ ይሃርሞም ነበሩ። ኣንታ ክፉእ ጊልያ ግና ኩሉ ናፃ ንዘውፅእ ጎይታ ናፃ ከውፃእካ ዝመፃሉ ግዜ ብፅፊዕ ትሃረምካዮ። ብፅፊዕ ዝሃብሮም ካሉ ካብ ጎይታኻ ሃናን ቀያፋን ሽልማት ክረክብ ኢልካ ዶ ተመኒኻ ትኸውን? ክርስቶስ ሰማያዊ ጎይታ ምዃኑ ኣይሰማዕካ እንደኾንካ? ኢየሱስ ከዓ ክፉእ ተዛሪበ እንተኮይነ ክፉእ ምዃኑ መስክር፣ ጽቡቕ ተዛሪበ እንተኮይነ ግና ስለምንታይ ትወቃዕኒ ኣለኻ በሎ። ጎይታና ብፅፊዕ ኣብ ዝተሃረመሉ ግዜ እኳ ናይ ቁጥዕ ዘረባ ኣይተዛረበን። ኣብ ቅድሚ ባይቶ ሊቃነ ካህናት ብፅፊዕ ኣብ ዝተወቃዕሉ ግዜ ኣታ ልቕልቕ መንደቕ ኣምላኽ ክዘብጠካ እዩ። ንስኻ ብሕጊ ክትፈርደና መንበር ተቐሚጥካስ ብዘይ ሕጊ ዶ ክዘብጡ ንእዝዝ ኣለኻ ኢሉ ምስ ተዛረበ እቲ ዳኛ ሊቀ ካህናት ምዃኑ ምስ ነገርዎ ይቕሬታ ዝሓተተ ከም ቅዱስ ጳውሎስ ጎይታና ብዘይ ሕጊ ንምንታይ ትዘብጠን ኢሉ ኣይተኸራኸረን። ንዝሃረሞ ጊልያ ግና ልቢ ዝሰብራ ተሓትታ ስለምንታይ ትወቃዕኒ ኢሉ ሓተቶ። የማንካ ንፀፍዓካ ፀጋምካ ሃቦ ኢሉ ንዝኣዘዘ ጎይታና ስለምንታይ ትወቃዕኒ ዝበሎ ስለምንታይ ኮን ይኸውን? ጎይታና ኣብ ዕለት ዓርቢ እዚ ኩሉ ኩርማጅ ክወርዶ ከሎ ንሓንቲ ግዜ እውን ትኹን ስለምንታይ ትወቅዑኒ ኢሉ ይሓተተን። ኣኽሊል እሾኽ ክደፍኡሉ ስለምንታይ ትወግኡኒ፣ ጡፍ ክብልሉ ስለምንታይ ጡፍ ትብሉለይ ኢሉ ይተዛረበን። እዚ ጊላ ዝፀፍዖ ፀፍዒት ካብቲ ኩሉ ኩርማጅ ገዚፋ ስለምንታይ ትወቃዕኒ ዘበለቶስ ስለምንታይ? ሊቃውንቲ ከም ዘብርህዎ ንጎይታና ብፅፊዕ ዝወቅዖ ጊልያ ጎይታና ኣብ ቤት ሳይዳ ኣብ ትርከብ ቃላይ ን38 ዓመት ተጣቢቑላ ካብ ዝነበረ ዓራት ኣልዒሉ ዓራትካ ተሰኪምካ ሂድ ኢሉ ዝፈወሰ ሰብ እዩ ይብሉ። እዚ ንሕና መጻጉዕ ወይ ድማ ኣካላቱ ዝለመሰ ኢልና ንፅውዖ ግሪኻውያን ኣብ ስንክሳሮም ኢየሩስ ኢሎም ዝፀሓፍሉ ሰብ ገና ኣብ ተፈወሰሉ ዕለት ጎይታና ናብ ኣይሁድ ከይዱ ኣብ ሰንበት ዓራትካ ኣልዒልካ ኪድ ዝበለኒ ንሱ እዩ ኢሉ ዝኸሰሰ ክኸውን ከሎ ሕጂኻ ድሕሪ ነዊሕ ናይ ስቃይ ዓመታት ንዘሕወየን ካብ ዝኸፍእ መታን ከይበፅሓካ ደጊምካ ሓጢኣት ኣይትግበር ኢሉ ዘጠንቀቖን ጎይታ ብፅፊዒት ብምህራም ዝበኣሰ ፍርዲ ንርእሶ ወሃለለ። ጎይታና ነዚ ሰብ ስለምንታይ ትወቃዕኒ ኢሉ ዝሓተቶ ልዕሊ ፅፊዒት ብኢድ ዘይሓኖ ሰብ ምህራሙ ኣዝዩ ስለተሰማዒ ነይሩ። ክፉእ ተዛሪበ እንተኮይነ ክፉእ ምዃኑ መስክር፣ ጽቡቕ ተዛሪበ እንተኮይነ ግና ስለምንታይ ትወቃዕኒ ኣለኻ ዝብል ኣዘራርባ ዓራትካ ኣልዒልካ ኪድ ካብ ምባል ወፃኢ እንታይ ክፉእ ቃል ተዛሪበ ዝብል መልእኽቲ ዘሕልፍ ነበረ። ብድሕሪ እዚ ሃና ንጎይታና ንበይኑ ምምርማር ገዲፉ ንሱ ኣባል ናብ ዝኾነሉ ኣብቲ ቀፅሪ ዝካየድ ባይቶ ቀያፋ ብእስሩ ሰደዶ።